سلام كما يتوعل كبرات سماعتنا أرست زيناتات بمقدم نلو محمد عسران سلستن لكاتي زتدالو حصرت زيناتات هاجرات نورديكا سعيبنا خنقرب لكم هنا نمكتالكم نعدم شودناوያን ኣብ ውድድር መንሽረታት በረድ ብዙሕ መዳልያታት ከሓፍሱ ተስፋ ከም ዘለዎም ገሊጾም ሓላፊ ዞባዊ ፖሊስ ማትስሉፊን ዝምልከት መርመራ ወፂኡ ሰራዊት ሽወደን ድሮን ከወርዶ ዝኽእል ስጋታት ንምውጋድ ክዳሎ ከም ዝግባእ ተመልኪቱ ኣርስተ ዜናታት ክሰምዑ ጸኒሕኩም ክቡራ ሰማዕትና ዝርዝራቱ ነው። ናይ ሎሚ ዓመት ዓለም ለኸ ውድድር ሃገር ኣቋራጭ መንሽረታት በረድ ኣብ ፓሊኔካ ስሎቬንያ ክካየድ እዩ። ኣብዚ ውድድር ብፍላይ ብጋንታታት ደቂ ኣንስትዮ ብዙሕ መዳልያታት ክንሓፍስ ተስፋ ኣለና ክብል ነቲ ፍጻመ ሽፋን ሚድያ ዝህብ ዘሎ ኣባል ሬድዮ ሽወደን ሲግ ሳነር ገሊጹ ኣሎ። ኖርዌጃዊት ተሬሳ ጆሃው ካብዚ ውድድር ድሕሪ ምስንባታ ብፍላይ ብዙሓት ተወዳደርቲ መዳልያ ክዕወቱ ዕድላት ከም ዘለዎም ጋዜጠኛ ሳነር ተነቢዩ ኣሎ። ኣብ ስቶክሆልም ሓላፊ ዞባ ፖሊስ ማቲስ ሉፊን ምስ ሓላፊ ስለያ ፖሊስ ነበር ብዝተሓሓዝ ኣድልዎ ከም ዘርኣየ ሎም ዝወፀ መርመራ መልኪቱ ንሱ ኣብ ስለያ ፖሊስ ሓላፊ ስርሒታት ምስ ዝነበረት ሊንዳ ስታፍ ብዝተሓሓዝ ዝወሰዶም ውሳነታት ቁኑዓት እኳ እንተነበሩ ምስ ስታፍ ዝነበሮ ዝምድና ምክንያት ብምግባር ንሱ ክወስዶም ይግባእ ከም ዘይነበረ እቲ መርመራ ገሊጹ ኣሎ። ሉፊን ሕጂ ኣብ ቦትኡ ክጸንሕ እኳ እንተተገብረ ጉዳዩ ብኮሚሽነር ሃገራዊ ፖሊስ ኣንደርስ ትሮምበርግ ክረአ እዩ ተባሂሉ ኣሎ። እዚ ጸብጻብ ኣዝዩ ጽንኩር እኳ እንተኾነ ኣብዚ ሕጂ እዋን ዝኾነ ርእይቶ ክህበሉ ከም ዘይደሊ ሉፊን ኣመልኪቱ ኣሎ። ሓይልታት ምክልኻል ሽወደን ድሮን ከውርዶ ዝኽእል ስጋታት ንምውጋድ ብዝበለጸ ክዳሎ ከም ዝግባእ ተገሊጹ። ዘይካዚ ኣብዚ ቴክኖሎጂ ዘሎ ፍልጠት ከዓቢ ከም ዝግባእ ኣብ ሰራዊት ሽወደን ሓላፊ ጥሙር ስርሒታት ካርል ዮሃን ኤድስትሮም ገሊጹ ኣሎ። ሰራዊት ሽወደን እዚ ቴክኖሎጂ ዘሎ ፍጡን ምዕባለ ኣገሪምዎ እዩ ኢሉ ኣሎ ኤድስትሮም። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ቋንቋ ሽወደን ከም ቋንቋ ድዮም ዘይመልኩ ተምሃሮ ኣብ ሰሙን ሓንቲ ሰዓት ብቋንቋ ድዮም ክመሃሩ ዕድል ከም ተዋህቦም ተገሊጹ። ኣብ ሽወደን ኣስታት 180,000 ቆልዑ ብውሕዱ ኣብ ሰሙን ንሓደ ሰዓት ብ100 ዝተፈላለያ ቋንቋታት ኣዴታቶም ከም ዘመሃሩ ሬድዮ ሽወደን ጸብጺባ ኣላ። ሓቅን ምዝራብ ኣብ ምጅማር እዚ መስርሕ ኢና ዘለና እንተኾነ ግና ዓብዪ ለውጢ እዩ ክብል ኣብ ስኬሌፍታ ሓላፊ ማእከል ብዝሓ ቋንቋታት ኦላ ጁንካ ገሊጹ ኣሎ። እምበር ክቡራት ሰማዕትና ንሎሚ ሓሙስ 23 ለካቲት ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዝና ንመስግን። ሰላም።